ሓደ ሰብ ዓይኒ خናጠመተ ክሕስወካ ከሎ ኣእምሮኡ ዝገብሮ ምስጢራዊ ምንቅስቃሳት ትፈልጥ ዶ? ብዙሕ ግዜ ብቓላት ክንጥብር ንኽእል ኢና፣ ኣካል ግን ሓቂ ጥራይ ይዛረብ። ሎሚ ሓደ ሰብ ይሕስ ከም ዘሎ ብዘይ ምንም ጥርጣረ እነለለየሉ 5 ረቀቕቲ ምልክታት ክነግረኩም እየ። እዚ ሓበሬታ እዚ ንመጻኢ ህይወትካ ካብ ምትላል ከድሕነካ እዩ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሰናድልኩም ድማ ኣነ ሓፍትኩም ሊድያ እየ። ነዚ ቻናል ሓድሽ እንተኮይንኩም ሰብስክራይብ ገበሩ። ቀዳማይ ምትንካፍ ገፅን ኣፍን። እዚ ምትንካፍ ገፅን ኣፍን ዝበሃል ምልክት ሓደ ካብቶም ዝዓምቑን ንዘመናት መፅናዕቲ ዝተገበረሎም ናይ ኣካል ቋንቋ ምስጢራት እዩ። ኣእምሮና ሓሶት ክፈጥር ከሎ ምስ ኣካልና ዝገብሮ ናይ ምስጢር ቃልሲ ኣዝዩ መሳጢ እዩ። ምሽፋን ኣፍ ኣእምሮና ንሓደ ሓሶት ክዛረብ ከሎ ብዘይፍላጥ እዚ ቃል እዚ ክወፅእ የብሉን ዝብል ትእዛዝ ይህብ። እዚ ባህሪ እዚ ካብ ቁልዕነትና ዝጀመረ እዩ። ከመይ ይግለጽ? ሓደ ህፃን ሓስዩ ምስ ተረድኦ ብቕፅበት ክልቲኡ ኢዱ ኣብ ኣፉ ይገብር። ዓበይቲ ሰባት ግን ነዚ ባህሪ እዚ ስልታዊ ብዝኾነ መንገዲ ይቕይርዎ። ሙሉእ ኢዶም ኣብ ኣፎም ካብ ምግባር ብኣፃብዖም ከናፍሮም ይትንክፉ፣ ወይ ድማ ልክዕ ከምቲ ዝሰዓሉ ወይ ዝንቀሳቐሱ መሲሎም ብኢዶም ኣፎም ይሽፍኑ። እቲ ኣእምሮ እቲ ዝወፅእ ዘሎ ሓሶት ንምዕጋት ዝገብሮ ናይ ተፈጥሮ ፈተነ እዩ። እቲ ሰብ ክዛረብ ከሎ ኣፉ እንተሸፊኑ እቲ ዝዛረቦ ዘሎ ሓበሬታ ሓቂ ዘይምዃኑ ዓብይ ምልክት እዩ። ተመራመርቲ ከም ዝረኸብዎ ሰብ ክሕስ ከሎ ካተኮላሚን ዝበሃል ኬሚካላት ኣብ ኣእምሮ ይፍጠሩ። እዞም ኬሚካላት እዚኦም ኣብ ውሽጢ ኣፍንጫ ዘለዉ ቲሹታት ዝነፍዑ ወይ ከም ዝሓብጡ ይገብሩ። እዚ ሕብጠት እዚ ኣብ ኣፍንጫ ናይ ምስሓብ ወይ ናይ ምውዓይ ስምዒት ይፈጥር። ስለዚ እቲ ሓሳዊ ሰብ ብዘይፍለጥ ኣፍንጭኡ ክሓክኽ ወይ ብተደጋጋሚ ክትንክፍ ይግደድ። እዚ ምልክት እዚ ኣዝዩ ረቂቕን እሙንን እዩ። ሓሶት ንምዝራብ ጥራይ ዘይኮነስ ሓሶት ንምስማዕ ወይ ንምርኣይ እውን ኣካልና ግብረ መልሲ ይህብ እዩ። ምሕኻኽ ዓይኒ ሓደ ሰብ ሓሶት ክዛረብ ከሎ ነቲ ንዓኻ ዝርእየሉ ዘሎ ምስሊ ክዓፅዎ ይፍትን። ነቲ ዝሕስቦ ዘለኹ ሰብ ክርእዮ የብለይን ዝብል ናይ ውሽጢ ስምዒት ስለ ዘለዎ ዓይኑ ክሓሲ ወይ ክዓፅው ይፍትን። ምትንኻፍ እዝኒ እዚ ድማ ነቲ ዝዛረቦ ዘለኹ ሓሶት ክሰምዖ ኣይደልን ወይ ድማ ካብቲ ዝኸይድ ዘሎ ዘተ ንምውፃእ ዝግበር ናይ ጭንቀት ምልክት እዩ። መብዛሕትኡ ግዜ ሓሰውቲ ሰባት ዛንተኦም እናዕለሉ እዝኖም ክስሕቡ ይረአዩ። ምሕኻኽ ክሳድ መብዛሕትኡ ግዜ ሓሳዊ ሰብ ብዓባይ ፃብዕቲ ኢዱ ንጎኒ ክሳዱ ክሓክኽ ይረአ። መፅናዕትታት ከም ዘርእይዎ እቲ ሓሳዊ ሰብ መብዛሕትኡ ግዜ 5 እዩ ክሳዱ ዝሓክኽ። እዚ ናይ ጥርጣርን እሙንዲ ዘለኹ ዝብል ናይ ውሽጢ ጭንቀት ምልክት እዩ። ሓሶት ኣብ ክሳድን ገፅን ዋዕ ይፈጥር እዩ። እቲ ሰብ ድማ ረሃፅ ወይ ዋዕ ስለ ዝስምዖ ክሳዱ ሸሚዙ ክስሕብ ይፍትን። እዚ ኣየር የለንሎ ወይ ተሓኒቆ ኣለኹ ዝብል ናይ ኣካል ቋንቋ እዩ። እዞም ምልክታት እዚኦም ብሓደ ጥራይ ተነፂሎም ክርአዩ የብሎምን። ሓደ ሰብ ብሓቂ ኣፍንጩ ስለ ዝሓክኾ ጥራይ ሓሳዊ እዩ ማለት ኣይኮነን። ምናልባት ሰዓል ሒዝዎ ይኸውን። እቲ ምስጢር እቲ ሰብ ቅድሚ ምሕሳው ዝነበሮ ምንቅስቓስን እቲ ከቢድ ሕቶ ምስ ቀረበሉ ዝገበሮ ምንቅስቓስን ብምንፅፃር እዩ ዝፍለጥ። እዞም ናይ ገፅን ኣፍን ምንቅስቓሳት ምስቲ ዘይተደለየ ብዙሕ ዝርዝር ሓበሬታ ተደሚሮም ንሓሳዊ ሰብ ብቐሊሉ ንምልላይ የኽእሉኻ። ካልኣይ ናይ ኣጠማምታ ዓይኒ ምቕያር። እዚ እቲ ዝበዝሐ ሰብ ዝፈልጦ ምልክት እዩ። ሓደ ሰብ ክሕስ ከሎ ብውሽጡ ናይ ገበን ስምዒት ወይ ድማ ናይ ምቅላዕ ፍርሒ ይስምዖ። ኣእምሮና ሓሶት ክፈጥር ከሎ ፀቕጢ ይበዝሖ። ነቲ ሓሶት ንምውፃእ ብዙሕ ሓይሊ ስለ ዘድልዮ ምስ ዝሰምዖ ዘሎ ሰብ ዓይንን ዓይኒ ክገጥም ከሎ ተወሳኺ ሓበሬታ ናይቲ ሰብ ግብረ መልሲ ንምንባብ ይፅገም። ስለዚ ኣእምሮኡ ጭንቀት ንምጉዳል ኢሉ ኣዒንቱ ናብ መሬት ወይ ናብ ጎኒ ክጥምት ይገብሮ። እቲ ሰብ ክሕስ ከሎ ንታሕቲ ይጥምት ወይ ድማ ሓንቲ ቦታ ከይረገፀ ኣዒንቱ ይቀያየራ። ሓሳዊ ኣይመስልን ዝብል ሜላ ይጥቀሙ። እዚ ሜላ እዚ መብዛሕትኡ ግዜ ብጥንቁቓትን ተንኮለኛታትን ሓሰብቲ ዝጥቀሙሉ እዩ። እዞም ሰባት እዚኦም ሰብ ዓይንን ዓይንን እንተዘይጠሚቱ ይሕስሎ ማለት እዩ ዝብል ኣባህላ ከም ዘሎ ይፈልጡ እዮም። ነዚ ምልክት ሓሶት ንምሕባእ ኢሎም ብዓላማ ዓይንን ዓይን ኣፍቲ ጠሚጡ ምትኻ እዚ ኣጠማምታ እዚ ግን ካብቲ ንቡር ዝተፈለየ እዩ። መብዛሕትኡ ግዜ ኣዒንቶም ኣይዓፅፉን እዮም። ኣዝዩ ዝተረረን ንዓኻ ዝብድልን ኣጠማምታ እዩ ዝኸውን። ስነ እምራዊ ምኽንያት እቲ ሓሳዊ ሰብ ብዓይኑ ኣቢሉ ክቆፃፀረካ ይፍትን ኣሎ። ከምዘይሓሰኹ ኣሚንካ ዲኻ ዝብል መልእኽቲ እዩ ዘመሓላልፍ ዘሎ። ምርግብጋብ ዓይኒ ሓደ ሰብ ክሕስ ከሎ ኣዝዩ ስለ ዝሓስብ መብዛሕትኡ ግዜ ዒንቱ ምዕፃፍ ይንክ እዩ። ምክንያቱ ኣእምሮኡ ኣብቲ ሓሶት ስለ ዝተፀመደ። እቲ ሓሶት ተዛሪቡ ምስ ወደአ ግን ብሓንሳብ ዒንቱ ብቕልጡፍ ክዕፃፍ ይጅምራ። ሰብ ክሕስ ከሎ ብሰንኪቲ ዝፍጠር ናይ ጭንቀት ሆርሞን እታ ናይ ዓይኒ ፀሊም ክፋል ትሰፍሕ እያ። እዚ ብንጹር ክትሪኦ ዝከኣል ምልክት ሓሶት እዩ። ኩሉ ሰብ ሓደ ዓይነት ኣይኮነን።
ገሊኡ ሰብ ተፈጥሮ ሓፋር ክኾን ይኽእል እዩ ሓቂ እናተዛረበ እኳ ዓይንን ዓይን ክጥምት ይጽገም እዩ ገሊኡ ድማ ተፈጥሮ ኣፍጢጡ ዝጥምት ክኸውን ይኽእል እዩ እቲ ቁልፊ ሜላ ነቲ ሰብ ኣብ ናይ ንቡር ዕላል ከመይ ከም ዝጥምት ኣስተውዕለሉ ድሕሪኡ ከቢድ ሕቶ ምስ ሓተትኸዮ እቲ ናይ ኣጠማምታ ስልቱ ተቐይሩ ወይስ ኣይተቐየረን ተዓዘብ ኩሉ ግዜ ዓይንን ዓይን ዝጥምት ሰብ ክሕሱ ከሎ ይዕንቱ ተሰሪቑ ኩሉ ግዜ ሓፋር ዝነበረ ሰብ ክሕሱ ከሎ ኣፍጢጡ ክትምታካ እንተፈቲኑ ለውጢ እዩ እቲ ዝዓበየ መረጋገፂ ሓሶት ሳልሳይ ምቅያር ዛንታ እዚ ምቅያር ዛንታ ዝበሃል ነጥቢ ኣብ ስነ ኣእምሮ ናይ ዝኽሪ ስሕተት ተባሂሉ ይፅዋዕ ሓቂ ዝዛረብ ሰብን ሓሳዊ ሰብን ዘለዎም ናይ ዝኽሪ መስርሕ ሰማይን ምድርን ፍልይ ኣለዎ ሓደ ሰብ ብሓቂ ዘጋጥሞ ነገር ክነግረካ ከሎ ኣእምሮኡ ነቲ ፍጻመ ለክዕ ከም ቪድዮ ወይ ስእሊ ገይሩ እዩ ዝዝክሮ ስለዚ ሎሚ እንተሓተትኸዮ ወይ ድሕሪ ዓመት እቲ ስእሊ ኣብ ኣእምሮኡ ስለ ዘሎ ኣይቕየርን እዩ እቲ ሓሳቡ ግን ዛንትኡ ብቓላት እዩ ዝሃንጾ እዚ ማለት ስክሪፕት ወይ ድማ ጽሕፈት ኣሎ ማለት እዩ ሰብ ድማ ንዝፀሓፎ ቃላት ካብቲ ዝረኣዮ ስእሊ ንላዕሊ ብቐሊሉ ይርስዖ ሓሳቡ ሰብ ነቲ ዝተዛረቦ ቃል ክዝክሮ ስለ ዝጽገም ንኻልኣይ ግዜ ክዛረብ ከሎ ሓዱሽ ስክሪፕት ክጽሕፍ ይጅምር ንድሕሪት ናይ ምስራዕ ፈተና እዚ ሓደ ካብቶም ዝበለፁ ሜላታት ምርመራ ፖሊስ እዩ ሓደ ሰብ ዛንትኡ ካብ መጀመርታ ናብ መወዳእታ ክነግረካ ከሎ ብቐሊሉ ክሕስ ይኽእል እዩ ምክንያቱ ኣቐዲሙ ስለ ዝተለማመዶ እቲ ምስጢር በጃኻ ነቲ ዛንታ ካብ መወዳእታ ጀሚርካ ናብ መጀመርታ ንገርን ኢልካ እንተሓቲትኸዮ ሓሳዊ ሰብ ይተሓላለኽ እዩ ሓቂ ዝዛረብ ሰብ ግን ነቲ ስእሊ ኣብ ኣእምሮ እናርአዮ ንድሕሪት ክምለስ ኣይፅገምን እዩ ሓሳዊ ሰብ ግን ነቲ ዛንትኡ ብመስርዕ ኤቢሲዲ ጥራይ ሸምዲድዎ ንድሕሪት ክምለስ ከሎ ዲሲቢኤ እንተተባሂሉ ግን እቲ ዝፈጥሮ ሓሶት ይፈርስ ሓሳዊ ሰብ ነቲ ዓብዪ ዛንታ ክዝክሮ ይኽእል ይኸውን ግን ነቶም ኣብ ዙርኡ ዘለዉ ንኣሽቱ ነገራት ክዝክሮም ኣይኽእልን እዩ ንኣብነት ሎሚ ክነግረካ ከሎ ቡን እናሰተኹ ፀኒሕ ይብለካ ፅባሕ ክትሓቶ ከለካ ግን ሻሂ እናሰተኹ ፀኒሕ ይብለካ ሎሚ ኣብ የማናይ ሸነኽ ኮፍ ኢለ ነይረ ዝብለካ ሰብ ፅባሕ ኣብ ፀጋማይ ሸነኽ ይብለካ እዞም ንኣሽቱ ዝመስሉ ነጥብታት እቲ ሰብ እቲ ፍጻመ ብዓይኑ ከም ዘይረኣዩን ሕጂ ፈጥሮ ከም ዘሎን መረጋገፂታት እዮም ሓደ ሰብ ክሕስ ከሎ ሓንቲ ሓሶት ንምሽፋን ካልእ 50 ሓሶት ይውስኽ እዚ ድማ ናይ ዝኽሪ ፀቕጢ ይፈጥር ከመይ ይኸውን እቲ ሰብ ሎሚ ዝተዛረቦ ሓሶት ንዓኻ ዘይእመነካ መሲሉ እንተተሰሚዕዎ ፅባሕ ክትሓቶ ከለኻ ነቲ ዛንታ የማሓይሾ እዩ ዝያዳ መሳጢ ወይ ዝያዳ ዝእመን ምግባር ሓደ ነጥብታት ይውስኽ ሓደ ድማ ይቕንስ እቲ ዛንታ ብዝተቐየረ ቁፅሪ እቲ ሰብ ሓቀኛ ከም ዘይኮነ የርእየካ ኣሎ ሓቂ ልክዕ ከም ከውሒ ጽኑዕ እዩ ሓሶት ግን ልክዕ ከም ሕፃ እዩ ንፋስ ብዝመፀ ቁፅሪ ቅርጹ ይቕየር ስለዚ ሓደ ሰብ ይሕስ ከም ዘሎ ንምፍላጥ ዝበለፀ መንገዲ ምጽባዩ ድሕሪ ውሑድ መዓልትታት ነቲ ዝነገረካ ነገር ብዝተፈለየ ኣገባብ ሕተቶ እቲ ዛንታ ምርጋጥ እንተኣብይዎ እቲ ሰብ ሓሳብ ምዃኑ ኣብ ይረጋገጽ ራብዓይ ዘይተደለየ ብዙሕ ዝርዝር ሓበሬታ እቲ ዘይተደለየ ብዙሕ ዝርዝር ሓበሬታ ዝበሃል ነጥቢ ኣብ ስነ ኣእምሮ ሓደ ካብቶም ናይ ምትላል ሜላታት እዩ ሓሳዊ ሰብ ሓንቲ ዓባይ ሓሶት ንምሽፋን 10 ንኣሽቱ ሓቅታት ይጥቀም ሓደ ሓቀኛ ሰብ ዛንትኡ ክነግረና ከሎ እቲ ቀንዲ ፍጻመ ጥራይ ዝነግረና ንኣብነት ትማሊ መኪናይ ስለተበላሸወት ደንጉ ይብለካ ሓሳዊ ሰብ ግን እቲ ሓሶት ጥራይ ትንሳኤ ዘይብላ ስለትመስሎ ብዝርዝር ነገራት ክዛረብ ይፍትን ትማሊ ክመጽእ ኢለ መፍትሕ ኣልዒለ ጫማይ እናገበርኩ ከለኹ ግን መኪናይ ክትጅምር ኣይከኣለትን እቲ መካኒክ ድማ ሰዓት 4 እዩ ደው ኢሉለይ ሽዑ ፀሓይ ነይራ እናበለ ይቕፅል እቲ ምስጢር ሓሳዊ ሰብ ብዙሕ ዝርዝር ነገራት እንተነጊረያ እዚ ኩሉ ነገር ዝዝክር ሰብ ከመይ ጌሩ ክሕስ ይኽእል ክትብል እያ ኢሉ ይሓስብ ሓሳዊ ሰብ ብዙሕ ሓበሬታ ብምሃብ ንኣእምሮኻ ከፅብቦ ይፍትን ንኣብነት ኣበይ ነርካ እንተተባሂሉ ኣብቶም ዘይረብሑ ንኣሽቱ ዝርዝራት መንገዲ ተዓፂ ነይሩ እከለ ረኺበዮ ክዳነ ይረስዐ ከም ተተኩር ይገብረካ ዛንትኡ ብዝርዝር ነገራት ምስ መልኦ ንስኻ ሕቶታት ክትሓቱ ዘለካ ግዜን ዕድልን ይፀብብ ብብዙሕ ዕላላ ደንዚዙ ነቲ ርእሰ ጉዳይ ክትሓልፎ ይገብረካ ሓቀኛ ሰብ ዝተሓተቶ ምስ መለሰ ስቕ ኢሉ ግብረ መልስኻ ይፅበእ ሓሳዊ ሰብ ግን ስቕታ የፍርሖ እዩ ስለ ኣእምሮዊ ፀቕጢ እቲ ሓሳዊ ሰብ ሓሶት ተዛሪቡ ስቕ ምስ ዝብል ኣሚን እንደይኸውን ኣሚናት እንደትኸውን ዝብል ጭንቀት ይወሮ ነቲ ስቕታ ንምስባር ድማ ዘይተሓተቶ ተወሳኺ መብርህታት ከብ ይጅምር ብሓቂ እኮ እዩ ኣይተጠራጥር እከለውን ምስኡ ነይሩ እናበለ ዝርዝር ሓበሬታ ክውስኸሎ እቲ ሓሶት እናተቓልዐ ይኸይድ ሓደ ሰብ ሓንቲ ሕቶ እንተሓቲትኻዮ ንሱ ግን 10 መልሲ እንተሂብካ እቲ ትርፍ 9 መልሲ ነቲ ሓሶት ንምክልኻል ተፈጠረ እዩ ሓሳዊ ሰብ ዛንትኡ ብዝርዝር ክነግረካ ከሎ እቲ ዛንታ ልክዕ ከም ፊልም ተፃሓፈ እዩ ዝመስል እቲ ዝርዝር ሓበሬቱ ተፈጥራዊ ኣይኮነን ሓቀኛ ሰብ ዛንትኡ ክነግር ከሎ ሓደ ነገራት ይርስዕ እዩ እታ ዝነበረትላ ሰዓት ርግፀኛ ይኹንኩን ይብል ወይ ድማ ገሊኡ ነጥብታት እዩ ዘሎ
ሓሳብ ሰብ ግን ኩሉ ነገር ፐርፌክት ኮይኑ ክቐርብ ይደሊ ከመይ ጌርካ ነዚ ኩሉ ንኣሽቱ ነገራት ክትዝክሮ ኢልካ ሕተቶ ሓሳብ ሰብ ኣብቲ ሰዓት እቲ ይደናገፅ ወይ ድማ ዝያዳ ሓሶት ክፈጥር ይጅምር ብዛዕባ ሓደ ነገር ብዝርዝር ምዕላል ገበን ኣይኮነን እቲ ሓቀኛ ምልክት ሓሶት ዝኸውን ግን እቲ ሰብ ንቡር ዕላል ቀይሩ ንሓንቲ ቀሊል ሕቶ ብተኸታታሊ መንፈስ ብብዙሕ ዝርዝር ክምልሳ ከሎ እዩ ሓምሻይ ካብ ተሓታቲ ናብ ወቃሲ ምቕያር ካብ ተሓታቲ ናብ ወቃሲ ምቕያር ኣብ ስነ ኣእምሮ ምክልኻል ብመጥቃዕቲ ተባሂሉ ዝፅዋዕ ኮይኑ ሓደ ካብቶም ንፁርን ልሙድን ምልክታት ምትላል እዩ ሓሳብ ሰብ ብሓቅታት ክከላኸል ስለ ዘይኽእል ነቲ ቃልሲ ናብ ስምዒት ይቕይሮ ሓደ ሰብ ሓቂ ይዛረብ እንተልዩ እቲ ቀንዲ ዕላምኡ ርድኢት ምፍጣር እዩ ሓሳብ ሰብ ግን ዕላምኡ ካብቲ ርእሰ ጉዳይ ምህዳም እዩ ከመይ ይፍፀም ንስኻ መርትዖ ዘለዎ ሕቶ ምስ ኣቕረብካሉ ንሱ ግን ብዛዕባ እቲ ሕቶ ክምልስ ኣብ ክንዲ ዝፍትን ብዛዕባ እቲ ንስኻ ስለምንታይ ሓቲትካ ክዛረብ ይጅምር ኣበይ ነርካ ኢልካ ክትሓቶ ከለካ ስለምንታይ ኢኻ ኩሉ ግዜ ክትቆፃፀረን ትፍትን ኢሉ እንተመሊሱልካ ነቲ ትኩረት ካብቲ ንሱ ዝገበሮ ናብቲ ንስኻ ዝገበርካዮ ሕቶ ምሕታት ይቕይሮ ኣሎ እዚ ስልቲ እዚ ንዓኻ ተኸሳሲ ንምምሳል ዝግበር ናይ ኣእምሮ ፀዋታ እዩ ሓሳብ ሰብ ንገበኑ ንምሽፋን ከም መጠን ላዕሊ ከም ዝተበደለ ኮይኑ ክቐርብ ይመርፅ እዚ ድማ ንዓኻ ናይ በደለኛ ስምዒት ንፍጣር ዝጥቀመሉ ሜላ እዩ እቲ ስምዒታዊ ድራማ ድሕሪ ዝኩሉ ዓመታት ከመይ ጌርካ ትጠራጠረኒ ንዓይ ከምዚ ዓይነት ሰብ ጌርካ ምሕሳብካ ንባዕሉ ይሕዝነኒ ይብለካ ስነ ኣእምሮዊ ትንተና እዚ ሞራላዊ ቁጣ ይበሃል እቲ ሰብ ሓሶት ከም ዝተዛረበ ይፈልጥ እዩ ግን ንዓኻ ክፉእ ሰብ ኣምሲሉ ብምቕራብ ንስኻ ብዛዕባ ሕቶኻ ክትሓፍር ወይ የቕሬታ ክትሓትት ይደፋፍአካ ሓቂ ዝዛረብ ብህድኣት ነቲ ጸሊም ነጥቢ ንምፅራይ ዝፅዕር ሓቂ በዓላት ምስክርያ ሓሶት ግን ደገፍተልያ ሓሳብ ሰብ ዛንትኡ ድኹም ምዃኑ ስለ ዝፈልጥ ነቲ ድኽመት ብምምሓል ክሽፍኖ ይፍትን ብዙሕ ምምሓል ብሓቂ ብለካ ኣለኹ ክሕስወካ እንተይለስ ዓይነ ይጥፋኣ ወዘተ ዝብሉ ቃላት ደጋጊሙ ይጥቀም ስለምንታይ ሓቀኛ ሰብ እወ ወይ ኣይፋል ምስ በለ እኹል ኮይኑ ይስምዖ ሓሳብ ሰብ ግን ኣሚናትን ዶ ትኸውን ዝብል ስጋት ስለ ዘለዎ ነቲ ሓሶት ቅዱስ ንምምሳል ማሕላ ይብዝሕ ሓሳብ ሰብ እቲ ዝሓሰቦ ዛንታ እናፈረሰ ክካይድ ከሎ ወይ ድማ ዝያዳ ሕቶታት ክመፁ ከሎ ነቲ ዝርርብ ብቁጣዕ ናይ ምዕፃው ባህሪ የርኢ እቲ መደምደምታ ኣነ ተዛሪበ እየ ካልእ ዝውስኸ የለን ወይ ኣብዚ ጉዳይ እዚ ካልእ ግዜ ክንዛረብ ኣይደልን ኢሉ ብምፍራሕ ወይ ብምኹራ ይወፅእ ሓደ ሰብ ሓቂ ይዛረብ እንተልዩ ተሓባባሪ እዩ ዝኸውን ሓሶት ዝዛረብ እንተኮይኑ ግን ኮራ ይኸውን ስለዚ ሓደ ሰብ ካብቲ ታሪክ ወፂኡ ናብ ስምዒታን ጠባይኻን መጥቃዕትን ተጀሚሩ እቲ ዝዓበየ ናይ ሓሶት ቀይሕ መብራህቲ እዩ ሓቂ እንታይ ተባሂሉ ኣብ ዝብል እያ ተተኩር ሓሶት ግን መን ተዛሪቡ ወይ ስለምንታይ ተሓሲቱ ኣብ ዝብል መጥቃዕቲ እያ ትነብር ብሓፈሻ ሓሶት ብቃላት ጥራይ ዝዕቀን ኣይኮነን ኣእምሮና ሓቅን ምሽፋን ዝገብሮ ቃልሲ ኣብ ኣካልናን ኣቀራርባናን ንፁር ምልክታት ይሓድግ እዩ እዞም ሎሚ ዝረኣናዮም 5 ነጥብታት ኣብ ዕለታዊ ዝርርብኩም ዝያዳ ንቑሓት ክትኾኑን ንሓቀኛታት ሰባት ክትፈልዩን ክሕግዘኩም ተስፋ ይገብር ይኹን እምበር ሓደ ሰብ ሓሳዊ ይቅር ምባልና ነቲ ሰብ ኣብ ንቡር እዋን ዘለዎ ባህሪ ምፍላጥ ኣገዳሲ ምዃኑ ኣይትረስዑ ካብዞም 5 ምልክታት ንዓኹም ዝያዳ ዘጋጠመኩም ኣየና እዩ ኣብ ኮሜንት ጻሓፉለይ ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ